سلام كبرى تخاتلتي كمي تصنيحكم مباركس أبزي فيديو دما بزعبا تابيلاتات كنري كنفتلنا سناي مكتال بحافشا بزاعت عينة تابيلاتات زلو كوينم كم مبأتاويان إلا نقلصهم جن سلست عينة تابيلاتات اللو نساتهم دما حبرتي أتنقعتي كوم دما أقدرتي إلنا أبسلستن خافلهم እቶም ሓበርቲ ንኣብነት ኣብ ቅድሜና ፌርማታ ናይ ኣውቶቡስ ወይ ድማ መሳገሪ ኣጋር ዜብራ ከም ዘሎ ዝሕብሩና ክኾን ከለዉ ቅርጾም ድማ ርቡዕ ኩርናዓዊ ኮይኑ ሰማያዊ ሕብሪ ድማ ኣለዎም እቶም ካልኣይ ድማ ኣገደድቲ ኮይኖም ከቢብ ቅርጺ ዘለዎም ቀያሕቲ ታቤላታት እዮም እዞም ታቤላታት እዚኣቶም ንኣብነት ኣብዚ ጽርግያ እዚ ካብ 60 ኪሎሜትር ንሰዓት ንላዕሊ مقعز يفكرني بلكا ويد ما نابس أرجع زمتاو يفكرني بلنا نتي أبتو تابيلا زحبرنا زلو ملكت نخنا تكبرو زكددو عنا تابيلا تصل زخون دما أقدرتي إلنا نسوعم اتوم سالساي دما أتنكرتي إلنا نسوعم كوينم سلس كورنا عويان تابيلاتات كوينم زياتو من تيام تتنقونا انت دايلنا لابنت أبكرمينا مسكالاو من قد مزهلو أتوكرونا خنا عبن نخن تنكرن أبكرمينا مسكالاو من قد كم زلو زتنكر تابيلا أقدمنا قدمي 100 متر اختلفنا خلو نركب زياتهم سلس كورنا عوي دما نلعل زرؤسو سلس كورنا عوي كرص زلوهم كوينم أتنكرتي إلا دما نصوعم اتوم مبأتاويان زبهالو زم سلست عينة تابيلات كون خلو توم ستورفو كالو دما كاسيلنا مسكزي كنرئمينا ترجم نايزوم أب تابيلا زلو قطرتات انتاي ايو لنالو أبسي تابيلا كم نريزلنا كلتا قطرتات اللو سدما اي 10 كمو دما اي 30 لنالو نايزيوم ترجم انتاي ايو ياتحتو سلسة مرجعاتي بنالو ها قطر مسمر بلنالو لا موضوع قطري حدما قطر عدي بلنالو زيوم أبزي تابيلا تصحيفهم زلو قطرتات تي اي 10 تزول زلو ناي هايوي قطري اي 10 مالتي እዚ በቀጠልያ E30 ዝብል ዘሎ ድማ ናይ ኤውሮፓ ኣው ጽርግያ ቁጽሪ 30 እዩ ትርጉም ስለዚ መልስ ናይ እዚኣ ቁጽሪ መስመር ወይ ድማ ህያ ማለት እዩ ካብዚኣቶም ኣየናይ ታቤላ እዩ ኣብ መስቀላዊ መንገዲ ቀዳምነት ንክንህብ ዘገድደና ይብለና ኣሎ ክልተ ታቤላታት ኣለዉ እዚ ሰለስተ ምርጫ ድማ ይብለና ኣሎ ህ ታቤላ A ለ ታቤላ B ህ ድማ ክልቲኣቶም ወይ ድማ ታቤላ A ን B ን ብለና ኣሎ أب أي زلا تابيلا كل جزء أب مسكلا ومنجدي قدامنا خازب كون كله أب بي زلا تابيلا دما أب مسكلا ومنجدي بيمان كان تجمع كان زموتو قدامنا نختهب زجد تابيلا مالتي سلزي تحطو قدامنا نكنهب أب مسكلا ومنجدي زجدنا عينايو سلزي هنا تمرسنا لا تابيلا بي ترجم نايز تابيلا قدامنا تهب كوينو أب مسكلا ومنجدي بيمان تجمع زموتو تتكلم تسريع قدامنت نكنهب دما يقدنا أبزي كنستوعلو زلنا جن سب أجار قدامنت يبلو من مالتي إذا تابيلا زي أبكر مخام زهلو نتشكر كرتين كلهم بشكلتا موتو عبيت مخاين ناشت مكاين قدامنت نكتب دامبر نسب أجار قدامنت كتب أي قد دكاني مالتي كابزي أتوم أي ناي ملكت إيو أب مسكلاو من قدي قدامنت نكنهب سحبرنا ويكا زقددنا يبلالو كلت مسلتات يبلنا له بزي كلت مرجعات دما لنا ها ملكت سئلي A يبلنا له لا دما ملكت سئلي B يبلنا له أبز مسل كم نعزبو أب A تي قدامنت نكنهب زقد تابيلا أب تي سرقيا تسائلو نريو مالتي سلس كورنا عوي دما سننا عسا إلنا نقولسو تي أب B زولوغن دريمبل وي دما برخز بالا فتنت كان ختكنس كم زلكا زنقر ناي سرقيا ملكتي سلازي قدامنت نكنهب زقد دنا ملكت أين أيو ملكت A مالتي كابزياتهم أين أي تابيلا أيو أم مسكلاو منجدي قدامنت نكنهب زجددنا بلنالو كل تسأل له أب A ستوب بلنالو بيدما تقدامنت نخنهب زجدد تابيلا أيو سلسة مرجعات لنا ها تابيلا A لا تابيلا B هادما تابيلا A بين ويدما كلتياتهم بلنالو كل جزء كنرسعو زي بلنا ستوب زبل تابيلا انت داخليو دو بل مالتي دو تول دما بيمان كان صقام كان زمصو قدامنت نكتبيو سلازي ملسنا يزيا ح تابيلا A ن B مخنياتو تابيلا B قدامنت نكتب زغد تابيلا تابيلا A دما دو نكتبلن بيمان كان صقام كان زمصو قدامنت نكتب زغد تابيلا كمخان متن قدامنت نكنهب زغدنا تابيلا كلتي اتومي مالتي ابز مسقلاو منغدي ماكينا تري يلخان دو كتبل ألا كاديو كل تمرجعات لنا هو وي أيفال
ኣብዚ ስእሊ ከም ንዕዘቦ እዛ መኪና ቀዳምነት ንክንህብ ዘገድድ ምልክት ኣብቲ ጽርግያ ተለኺሎ ስቶፕ ዝብል ታቤላ ድማ ተተኺልሎ ኣብቲ ጽርግያ ኣብ ዝኾነ ይኹን እዋን ስቶፕ ዝብል ታቤላ ኣብ ቅድሚኻ ምስ ዝጸንሕ ደው ኢልካ ክልተ ካልኢት የማንካን ጸጋምካን ርኢኻ ኢኻ ትሰግር መኪና ይሃሉ ኣይሃሉ ብዘይገድስ ኩሉ ግዜ ደው ክትብል ኣለካ ማለት እዩ ስለዚ ኣብዚ መስቀላዊ መንገዲ ማኪና ትርኢ ኣለኻን ደው ክትብል ኣለካ ዶ እወ ስለምንታይ ስቶፕ ዝብል ታቤላ ኣብ ቅድሚኻ ስለ ዘሎ ማለት እዩ ኣብዚ መስቀላዊ መንገዲ ማኪና ትርኢ ኣለኻን ደው ክትብል ኣለካ ድዩ ይብለና ኣሎ እዚ ምልክት ከም ዝሓበርኩኹም ብየማንካን ጸጋምካን ንዝመጹ ተሽከርከርቲ ቀዳምነት ንክትህብ ዘገድደካ ብየማንካን ጸጋምካን ተሽከርከርቲ ምስ ዘይህልዋ ግን ደው ንክትብል ዘገድደካ ሕጊ የለን ስለዚ መልስና ኣይፋል እዩ ማለት እዩ እዚ ታቤላ ኣብ ቅድሚኻ ምስ ዝህሉ ንመን ደው ኢልካ ቀዳምነት ክትህብ ትግደድ ብለና ኣሎ ሰለስተ ምርጫታት ኣለና ሀ ንመካይን ጥራይ ለ ንኩሎም ተገልገልቲ ጽርግያ ሐ ድማ ንኩሎም ተገልገልቲ ጽርግያ ተደምሮ ሰብ ኣጋር ማለት እዩ እዚ ታቤላ ዝሕብረና ደው ንክንብል እዩ ደው ኢልና ብየማንካን ጸጋምካን ንዝመጹ ኩሎም ተገልገልቲ ናይ ጽርግያ ቀዳምነት ንክንህብ ድማ ይገድደና ብሽክለታ ሞቶ ኮነ ተሽከርካሪት መኪና ማለት እዩ ንሰብ ኣጋር ግን ቀዳምነት ንክንህብ ኣይገድደናኒ ስለዚ መልስና ለ ንኩሎም ተገልገልቲ ናይ ጽርግያ እያ ማለት እዩ ትርጉም ናይ ታቤላ እንታይ እዩ ሰለስተ ምርጫታት ኣለና ሀ ቀዳምነት ንዓኻ ዝህብ መስቀላዊ መንገዲ ለ ሓደገኛ መስቀላዊ መንገዲ ሐ ድማ ቀዳምነት ንክንህብ ዘገድድ መንገዲ ይብለና ኣሎ እዚ ምልክት ትርጉሙ ኣብ መስቀላዊ መንገዲ ምስ ትህሉ ንዓኻ ቀዳምነት ኣለካ ማለት እዩ እቶም ብየማንን ጸጋምን ዝመጹ ተሽከርከርቲ ኩሉ ግዜ ንዓኻ ቀዳምነት ይቡኻ ማለት እዩ ስለዚ መልሲ ናይ ዝሕቶ ቀዳምነት ንዓኻ ዝህብ መስቀላዊ መንገዲ ወይ ድማ ኣብ ሀ ዘላ ምርጫ እያ ማለት እዩ ካብዚኣቶም ቀዳምነት ንክንህብ ዘገድድና ታቤላ ኣየና እዩ ኤ ከምታ ቀዲመ ዝሓበርኩኹም ንዓኻ ቀዳምነት ዝህብ ታቤላ እዩ ቢ ድማ ቀዳምነት ንኻልእ ሰብ ክትህብ ከም ዘለካ ዝሕብር ታቤላ እዩ ሰለስተ ምርጫታት ኣለና ሀ ታቤላ ኤ ይብለና ኣሎ ለ ታቤላ ቢ ሐ ድማ ክልቲኣቶም ለና ኣሎ እታ መልሲ ለ ታቤላ ቢ እዩ ማለት ቀዳምነት ንክንህብ ዘገድደና ታቤላ ኣብ ኤ ዘሎ ግን ንዓኻ ቀዳምነት ከም ዘለካ ዝሕብር ታቤላ እዩ ማለት እዩ ካብዚኣቶም ኣየናይ ታቤላ እዩ ኣብ ቅድሜና ሓደገኛ መስቀላዊ መንገዲ ከም ዘሎ ዝሕብረና ኤ ኣቀዲመ ከም ዝሓበርኩኹም ንዓኻ ቀዳምነት ዝህብ መስቀላዊ መንገዲ እዩ ቢ ግን ኣብ ቅድሜኻ ሓደገኛ መስቀላዊ መንገዲ ከም ዘሎ ዝሕብር እዩ ስለዚ መልሲ ናይ ዝሕቶ ለ ታቤላ ቢ ጥራይ ማለት እዩ እዚ ታቤላ እንታይ ትርጉሙ ሰለስተ ምርጫታት ኣለና ሀ ኣብ መስቀላዊ መንገዲ ቀዳምነት ይህብ ለ ቀዳምነት ዝህብ ጽርግያ ሐ ሓደገኛ ጽርግያ ትርጉም ናይ ዝምልክት ቀዳምነት ንዓኻ ዝህብ ጽርግያ ከም ዘለካ እዩ ዝሕብረካ ስለዚ መልስና ለ ቀዳምነት ዝህብ ጽርግያ ካብዚኣቶም ኣየናይ ታቤላ እዩ ካብ ሰብ ኣጋር ዘጠንቅቐና ሰለስተ ምርጫታት ኣለና ሀ ታቤላ ኤ ለ ታቤላ ቢ ሐ ድማ ታቤላ ኤን ቢን ወይ ድማ ክልቲኣቶም እዮም ኣብዚ ተቀዳማይ ታቤላ ሰብ ኣጋር ከኣትዎ ዝኽልክል ጽርግያ ምዃኑ ክሕብር እንከሎ ቢ ድማ ካብ ሰብ ኣጋር ዘጠንቅቕ ታቤላ እዩ ስለዚ መልስና ለ ታቤላ ቢ እዚ ታቤላ እዚ ትርጉሙ ዝኽልክል ወይ ድማ ዘይፍቅድ ታቤላ ክኸውን ከሎ ንሰብ ኣጋር ኩልኩል ወይ ድማ ዕፁ ምዃኑ ድማ ይሕብረና እዚ ታቤላ እዚ ድማ ኣጠንቃቂ ታቤላ ኮይኑ ትርጉሙ ድማ ካብ ሰብ ኣጋር ተጠንቀቕ ወይ ድማ ንኽንጥንቀቕ ዝሕብር ታቤላ እዩ ማለት እዩ ኣብዚ ጽርግያ ካብ ሰብ ኣጋር ክትጥንቀቕ ኣለካ ዶ እዚ ታቤላ እዚ ሰብ ኣጋር ንከይኣትው ዝኽልክል ወይ ድማ ንሰብ ኣጋር ዝተዓጽወ ጽርግያ ምዃኑ ዝሕብረና ስለዚ መልስና ኣይፋል እዩ እቲ ምንታይሲ ሰብ ኣጋር ናብቲ ጽርግያ ክኣትው ኣይፍቀድን ከምዚ ዝቆርጹ ታቤላ እንታይ ይሕብረና ይብለና ኣሎ ሰለስተ ምርጫታት ኣለና ሀ ክንጥንቀቕ ከም ዘለና ይሕብር ለ ሓደገኛ ጽርግያ ምዃኑ ይሕብር ሐ ድማ ቀዳምነት ክንህብ ከም ዘለና ይሕብር መልስና ድማ ሐ ቀዳምነት ክንህብ ከም ዘለና ይሕብር ኣቀዲመ ብዛዕባ እዚ ታቤላ ገሊጸልኩም ጸኒሐ እዚ ስሉስ ኩርናዕ ንታሕቲ ዝኣንፈቱ ኩሉ ግዜ ቀዳምነት ንክንህብ ዘገድደና ክኸውን ከሎ ስሉስ ኩርናዕ ንላዕሊ ኣንፈቱ ዝኸውን ድማ ኣጠንቃቂ ታቤላ እዩ ማለት እዩ ናብዚ ጽርግያ ዓባይ ናይ ጽዕነት ማኪና ክትኣቱ ይፍቀድ እዩ ይብለና ኣሎ መልስና እወ እዩ ናብዚ ጽርግያ ክኣትዋ ዘይፍቀደን ተሽከርከርቲ ትራክተር ሞቶ ከምኡ ድማ ብሽክለታ እዩ
ስለዚህ ዓባይ መኪና ናብ ጽርግያ እዚ ክትኣቱ ይፍቀድ እዩ ስለዚህ መልስና እወ ይፍቀድ ኣብዚ ጽርግያ 30 ኪሎ ሜትር ኣብ ሰዓት ምዝዋር ወይ ከዓ ምጓዓዝ ይፍቀድ ይብለና ኣሎ መልስና ድማ እወ ይፍቀድ እዩ ምክንያቱ ኣብ ታቤላ እንሪዮ ዘለና 10 ቲ ትርጉሙ 10 ቶን ማለት እዩ እዚ ማለት ድማ ካብ 10 ቶን ንላዕሊ ዝኽብደታ ተሽከርካሪት ናብ ጽርግያ እዚ ክትኣቱ ኣይፍቀድኒ ዳምበር ንፍጥነት ዝሕብር ኣይኮነን ስለዚህ ብ30 ኪሎ ሜትር ኣብ ጽርግያ እዚ ክንጓዓዝ ይፍቀድ እዩ እዚ ምልክት ንትራክተራት ቀዳምነት ንክንህብ ድዩ ዝሕብረና ይብለና ኣሎ እዚ ምልክት እዚ ንትራክተር ቀዳምነት ንክንህብ ዘይኮነ ትራክተራት ናብዚ መንገዲ እዚ ንከይኣትዋ ይዝኽልክል ስለዚህ መልስና ኣይፋል እዩ ማለት እዩ ትርጉም ናይዞም ክልተ ምልክታት እንታይ እዩ ይብለና ኣሎ ሰለስተ ምርጫታት ይብለና ኣሎ ሀ ቀዳምነት ነዞም ኣብ ስእሊ ዘለዉ ዝህብ ጽርግያ ለ ቀዳምነት ንዓኻን ነዘን ኣብ ስእሊ ዘለዋን ይህብ ሐ ድማ ንዓኻ ቀዳምነት ዝህብን ነዘን ኣብ ስእሊ ዘለዋ ድማ ዝኽልክልን ይብለና ኣሎ መልስና ድማ ሐ ኮይኑ ንዓኻ ቀዳምነት ዝህብ ነዘን ኣብ ስእሊ ዘለዋ ድማ ዝኽልክል እዩ ትራክተር ሞቶ ከምኡ ድማ ብሽክለታ ናብዚ መንገዲ እዚ ከኣትዋ ከም ዘይፍቀዳ ወይ ድማ ዝተኸልከለ ምዃኑ ንዕንቲ ጽርግያ ይዝሕብረና ንዓኻ ድማ ጽርግያ ቀዳምነት ከም ዘለካ በዚ ኣልማዛዊ ታቤላ ገይሩ ይሕብረካ ኣሎ ስለዚ መልስና ሐ ንዓኻ ቀዳምነት ዝህብን ነዘን ኣብ ስእሊ ዘለዋ ድማ ዝኽልክልን እዩ ኣየናይ ምልክት እዩ ኣብ ቅድሜና ድሕሪ 160 ሜትሮ ጽርግያ ዘቋርጽ ሓዲድ መንገዲ ባቡር ከም ዘሎ ዝሕብረና ይብለና ኣሎ ኣብዚ ሰለስተ ስእሊ ንረልና ሓደ ሰረዝ ወይ ድማ ሓደ ሕንጻጽ ዘለዎ ክኾን ከሎ ኣብ ቢ ዘሎ ድማ ክልተ ሕንጻጽ ኣለዎ ኣብ ሲ ዘሎ ድማ ሰለስተ ሕንጻጽ ኣለዎ ትርጉም ናይዞም ሕንጻጻት እቲ ሓደ ሕንጻጽ 80 ዝቁጸር ክኸውን ከሎ እቶም ክልተ ሕንጻጽ ድማ 2 ግዜ 80 160 እቶም ሰለስተ ሕንጻጽ ዘለዎም ድማ 3 ግዜ 80 240 ማለት እዩ ስለዚ ድሕሪ 80 ሜትሮ 160 ሜትሮ 240 ሜትሮ ጽርግያ ዘቋርጽ ሓዲድ መንገዲ ባቡር ከም ዘሎ ይሕብረና ማለት እዩ ስለዚ ታሕቶና ድሕሪ 160 ሜትሮ ከም ምዃና መጠን እታ ኣቢ ዘለያ ምልክትና ማለት እዩ ምክንያቱ ሓንቲ ሰረዝ ወይ ከዓ ሓንቲ ሕንጻጽ 80 ሜትሮ ከም ምዃና መጠን 80 ዝረብሖ ክልተ ድማ 160 ስለ ዝኾነ ምልክት ቢ ወይ ድማ ኣቢ ዘላ ታቤላ ድሕሪ 160 ሜትሮ ጽርግያ ዘቋርጽ ሓዲድ መንገዲ ባቡር ከም ዘሎ ይሕብረና ስለዚ መልስና ለምልክት ቢ እዩ ማለት እዩ ትርጉም ናይዚ ምልክት እንታይ እዩ ይብለና ኣሎ ሰለስተ ምርጫታት ይብለና ኣሎ በዚ ሀ ህፃናት ዝጻወቱሉ ቦታ ይብለና ኣሎ ለ መንገዲ ኣጋር ሐ ድማ ሰብ ኣጋር ጽርግያ ዝሳገሩሉ መንገዲ እዚ ታቤላ መንገዲ ኣጋር ምዃኑ ዝሕብረና ስለዚ መልስና ለ መንገዲ ኣጋር ጽርግያ ካብ ዝሰግሩ እንስሳታት ኣበየናይ ወቅቲ ዝያዳ ክንጥንቀቕ ኣለና ሰለስተ ምርጫታት ይብለና ኣሎ ሀ ኣብ ግዜ ክረምቲ ለ ኣብ ግዜ ሓጋይ ሐ ድማ ኩሉ ግዜ እዚ ምልክት ጽርግያ ካብ ዝሳገሩ እንስሳታት ንክንጥንቀቕ ዝሕብረና ጽርግያ መዓስ እዮም ዝሰግሩ እንስሳታት ኢልና ሳብ ዝኾነ ይኹን ግዜ ክረምቲ ሓጋይ ጽድያ ከምኡውን ቀውዒ ማለት እዩ ስለዚ መልስና ሐ ኩሉ ግዜ እዩ እንስሳታት ብዝለዓለ ተኽእሎ ኣበየናይ እዋን ጽርግያ ክሰግሩ ይኽእሉ ሀ ኣብ ግዜ መዓልቲ ለ ድማ ኣብ ግዜ ለይቲ መልስና ኣብ ግዜ ለይቲ ወይ ድማ ለ እዩ ማለት እዩ ኣብ ቅድሜኻ እንስሳ ምስ እትርኢ ናይ ነዊሕ መብራህቲ ይግባእ ድዩ ይብለና ኣሎ እዚ ብፍጹም ኣይግባእን እዩ ጥሩምባ ምንፋሕ ኮነ ናይ ነዊሕ መብራህቲ ምስ እትገብር ነቲ እንስሳ ከበርግጎ ስለዝኽእል ናብ ሓደጋ ክትቃልዓ ትኽእል ኢኻ ስለዚ ክትገብሮ ዝግባእካ ደው ኢልካ እቲ እንስሳ ክሳብ ዝሓልፍ ምጽባይ ጥራይ እዩ ስለዚ መልስና ኣይግባእን እዚ ምልክት ጽርግያ ካብ ዘቋርጹ ከብቲ ንክንጥንቀቕ ድዩ ዝሕብረና ይብለና ኣሎ እዚ ምልክት እዚ ጽርግያ ካብ ዘቋርጹ እንስሳ ዘገዳም እዩ ዘጠንቅቐና ስለዚ መልስና ኣይፋል እዩ እዚ ምስሊ ንዕዘቦ ዘለና ድማ ኣጠንቃቂ ታቤላ ኮይኑ ፋሕፋሕ ኢለን ካብ ዝጓዓዛ ከብቲ ወይ ጽርግያ ካብ ዝሳገራ ከብቲ ንክንጥንቀቕ ድማ ይሕብረና ብተመሳሳሊ እዚ ታቤላ እውን ኣጠንቃቂ ታቤላ ኮይኑ ጽርግያ ካብ ዝሳገሩ እንስሳታት ዘገዳም ንክንጥንቀቕ ይሕብረና ማለት እዩ እዚ ምልክት ኣብ ቅድሜና ቀሲለን ዝጓዓዛ መካይን ከም ዘለዋ ድዩ ዘጠንቅቐና ይብለና ኣሎ መልስና እወ ትርጉም ናይዚ ምልክት ኣብ ቅድሜኻ ትራፊክ ወይ ድማ ጻዕቂ ናይ ተሽከርከርቲ ከም ዘሎ የጠንቅቐካ ኣሎ ማለት እዩ ስለዚ መልስና እወ እዚ ምልክት ኣብ ቅድሜና ስፒድ ባምፕ ማለት ፍጥነት መቐነሲ ከም ዘሎ ድዩ ዘጠንቅቐና ይብለና ኣሎ ትርጉም ናይዚ ምልክት ካብ ጽርግያ ንላዕሊ ክወጽእን ንታሕቲ ክኣቱን ዝኽእል ፓሎ ከም ዘሎ እዩ ዘጠንቅቐና
ስለዚ እዚ ካብ ስፒድ ባምፕ ወይ ድማ መንከይ ፍጥነት ከም ዘሎ ኣይኮነን ዝጠንቀና ስለዚ መልስና ኣይፋል ትርጉም ናይዚ ምልክት እንታይ እዩ ይብለና ኣሎ እዚ ታቤላ እዚ ኣጠንቃቂ ምዃኑ ክንግንዘብ ይግባእ ሰለስተ ምርጫታት ይብና ኣሎ ሀ ዝተበላሸወ ጽርግያ ለ እንዳጸበበ ዝኸይድ ጽርግያ ሐ ድማ ናብ ክልተ አንፈት ዝምቀል ጽርግያ ብለና ኣሎ ከም ንዕዘቦ ዘለና ጽርግያ ብየማንን ጸጋምን እንዳጸበበ ዝኸይድ ዘሎ ስለዚ መልስና ለ እንዳጸበበ ዝኸይድ ጽርግያ ኣብ ቅድሜና ከም ዘሎ የጠንቅቀና ማለት እዩ ካብዚኣቶም ኣየናይ ምልክት እዩ ንናይ ሞተር ተሽከርከርቲ ዝኽልክል ይብለና ኣሎ ክልተ ታቤላ ድማ ይብና ኣሎ ሰለስተ ምርጫታት ኣለና ሀ ታቤላ A ለ ታቤላ B ሐ ድማ ታቤላ A ን B ን ብለና ኣሎ ስለዚ መልስና ለ ታቤላ B እዚ ንኩሎም ብሞተር ዝንቀሳቀሱ ተሽከርከርቲ ዝኽልክል ታቤላ ንኩለን ተሽከርከርቲ ብሞተር ዝንቀሳቀሳ ክኽልክል እንከሎ ንናይ ኤሌክትሪክ ብሽክለታ ናይ ስንኩላን አረጋውያን ዓረብያ ከምኡ ንናኣሽቱ ወይ ከዓ ብናኣሽቱ ሞተር ዝንቀሳቀሳ ሞተር ሳይክላት ግን ንከኣቱ ወይ ከዓ ንኽጥቀሙሉ ይፍቅድ እዩ እዚ ምልክት ንኣየኖ ተሽከርከርቲ ይኽልክል ሀ ንኩሎም ተሽከርከርቲ ለ ንኩሎም ናይ ሞተር ተሽከርከርቲ ሐ ካብ ክልተ ንላዕሊ ዝእግረን ናይ ሞተር ተሽከርከርቲ መልስና ሐ ኮይኑ ካብ ክልተ ንላዕሊ ንዝእግረን ናይ ሞተር ተሽከርከርቲ ካብ ምእታው ዝኽልክል ወይ ድማ ዝእግድ ታቤላ እዩ ማለት እዩ ነዚ ምልክት ደንጊኻ ምስ እትርእዮ ተጠዊኻ ክትምለስ ይፍቀድ እዩ ብለና ኣሎ መልስና እወይ ከይፍለጥካ ዝኣተኸያ ጽርግያ ኩሉ ግዜ ተጠዊኻ ክትምለሶ ይከኣል እዩ ካብዚኣቶም ኣየናይ ምልክት እዩ ናብ ኣብ ቅድሜና ዘሎ ጽርግያ ምእታው ኮነ ምውፃእ ከም ዘይፍቀድ ዝሕብረና ይብለና ኣሎ ክልተ ታቤላታት ይብልና ኣሎ ሰለስተ ምርጫታት ድማ ኣለና ሀ ታቤላ A ለ ታቤላ B ሐ ድማ ታቤላ A ን B ን ብለና ኣሎ ታቤላ A ናብ ሓደ ጽርግያ ምእታው ኮነ ምውፃእ ከም ዘይፍቀድ ዝሕብረና ከምዚ ዓይነት ታቤላ ዝተተኽሎ ጽርግያ ክትኣቱ ይትኽልኒኻ በታ አንጻርካ ሸነኹን መኪና ክትመጽእ ኣይትኽልኒ ብክልቲኡ ወገን ዝተዓጽወ ምዃኑ ዝሕብረና ታቤላ B ግን ንክትኣቱ ዝኽልክል ወይ ድማ ዋን ዌይ ምዃኑ ዝሕብር ጽርግያ እዩ ናብዛ ዓይነት ጽርግያ ክትኣቱ ይትኽልኒኻ ክትወጽእ ግን ትኽእል ምዃንካ ክንፈልጥ ይግባእ ትርጉም ናይዚ ምልክት እንታይ እዩ ይብለና ኣሎ እዚ ታቤላ እዚ ኣቐዲመ ከም ዝሓበርኩኹም ምእታው ዝኽልክል ጽርግያ እዩ ክልተ ምርጫታት ይብልና ኣሎ ማኪና ምእታው ኩልኩል ሳይክል ግን ምእታው ይፍቀድ ለ ድማ ዝኾነ ተሽከርካሪት ምእታው ኩልኩል ብልና ኣሎ እዚ ታቤላ ዝኾነ ተሽከርከርቲ ምእታው ዝኽልክል ክኸውን ከሎ ኣብዛ ትሕቲኣ ከም ንሪኣ ዘለና ንእሽተይ ጻዕዳ ቦርድ ገይሩ ግን ብዘይካ ንሞተር ሳይክልን ብሽክለታን ብለና ኣሎ ብሽክለታን ሞተር ሳይክልን ግን ናብዚ ጽርግያ እዚ ክኣትዋ ይፍቀደን እዩ ማኪና ግን ናብዚ ጽርግያ እዚ ክትኣቱ ኣይፍቀድን እዩ ስለዚ መልስና ሀ ማኪና ምእታው ኩልኩል ሳይክል ምእታው ግን ይፍቀድ ትርጉም ናይዚ ምልክት እንታይ እዩ ይብለና ኣሎ እዚኣ ተመሳሳሊት ምዛቐም እዚኣ ጸናሕቶ ኮይና እንተኾነ ግን ኣብዚ እንተላይ ንብሽክለታን ሞቶን ከም ዝኽልክል ምልክት እዚ ዝሕብረና ዘሎ ወይ ድማ ዝታቤላ ስለዚ ክልተ ምርጫታት ኣለና ሀ ተሽከርከርቲ ምእታው ኩልኩል እዩ ለ ድማ ማኪና ምእታው ይፍቀድ ብሽክለታ ግን ኣይፍቀድን ይብለና ኣሎ ታመልሲ ሀ ተሽከርከሪት ኩለን ዓይነት ተሽከርከርቲ ምእታው ናብ ጽርግያ እዚ ኣይፍቀዳን እዩ እንተላይ ብሽክለታን ሞቶን ማለት እዩ ስለዚ መልስና ሀ እዚ ምልክት እዚ ናይ ብሽክለታ መንገዲ ምዃኑ ይዝሕብረና እዚ ምልክት ኣብ ዘለዎ ጽርግያ ድማ ብሽክለታ ስኩተር ከምኡ ድማ 25 ኪሎ ሜትር ኣብ ሰዓት እትጓዓዝ ሞቶ ክትኣትዎ ወይ ከዓ ክትጥቀመሉ ነጽርግያ ከም እትኽእል ክንፈልጥ ይግባእ ማለት እዩ ትርጉም ናይዚ ምልክት እንታይ እዩ ይብለና ኣሎ ሰለስተ ምርጫታት ኣለና ሀ 2 ሜትሮ ዝስፍሓቱ ጽርግያ ለ ካብ 2 ሜትሮ ንላዕሊ ዝቆመተን መካይን ምእታው ኩልኩል ሐ ድማ ካብ 2 ሜትሮ ንላዕሊ ዝስፍሓተን መካይን ምእታው ኩልኩል ብለና ኣሎ ኣብዚ ታቤላ ከም ንዕዘቦ 2 ሜትሮ ዝስፍሓተን መኪና ከኣትዋ ኣይፍቀዳን ወይ ናብዚ ሳልሳይ መስመር ካብ 2 ሜትሮ ንላዕሊ ዝስፍሓተን መካይን ከኣትዋ ወይ ድማ ነዚ መስመር ክትጥቀማሉ ኣይፍቀዳን እዩ ዝብለና ዘሎ ስለዚ መልስና ሐ ካብ 2 ሜትሮ ንላዕሊ ዝስፍሓተን መካይን ምእታው ኩልኩል እዩ እዛ መኪና ናብዚ ጽርግያ ክትኣቱ ይፍቀድ ድዩ ይብለና ኣሎ እዚ ኣብ ጽርግያ ተተኺሉ ዘሎ ታቤላ እንታይ ትርጉሙ እንተዳይልና ካብ 3.1 ሜትሮ ንላዕሊ ዝንውሓተን ተሽከርከርቲ ኣብ ጽርግያ እዚ ምእታው ኣይፍቀድን እዩ ስለዚ ዛ መኪና ትሕቲ 3.1 ሜትሮ ቁመት ስለ ዘለዋ ኣብ ጽርግያ እዚ ክትኣቱ ይፍቀድ እዩ ስለዚ መልስና እወይ ይፍቀድ ኣብዚ ጽርግያ ማኪና ክትኣቱ ይፍቀድ ድዩ ይብለና ኣሎ መልስና እወይ ይፍቀድ እዩ
ከም እንዕዘቦ ዘለና እዚ ጽርግያ ብሽክለታን ማካይንን ብሓንሳብ ክትቀማሉ ዝኽእላ ኮይኑ ብሽክለታታት ስለ ዘለዎ ግን መኪና ኩሉ ግዜ ንሰብ ብሽክለታ ቀዳምነት ክትህብ ከም ዘለካን ተጠንቂቅካ ካብ ሰብ ብሽክለታ ክትከይድ ከም ዘለካን ይዝሕብረካ ስለዚ ብሽክለታን መካይንን ዝጥቀማሉ ከም ምዃኑ መጠን ማካይን እውን ኣብዚ ቦታ ክኣትዋ ይፍቀድ እዩ እዚ ታቤላ ድሕሪ ክንደይ ኪሎሜትር ሸታሕታሕ ዘብል ጽርግያ ከም ዘሎ እዩ ዘጠንቅቐና ሰለስተ ምርጫታት ኣለና በቀጥታ ድሕሪ እዚ ታቤላ ለድሕሪ 1.5 ኪሎሜትር ድማ ድሕሪ ዝናብ ጥራይ መልስ ናይ ዝሕቶ ለኮይና ድሕሪ 1.5 ኪሎሜትር ማለት እዩ ኣብዚ ትሕቲ ታቤላ ከም ንዕዘቦ ዘለና ድሕሪ 1.5 ኪሎሜትር ሸታሕታሕ ዘብል ጽርግያ ስለ ዘሎ ተጠንቀቕ ወይ ከዓ ንኽትጠንቀቕ ይዝሕብረና ማለት እዩ ስለዚ መልስና ለድሕሪ 1.5 ኪሎሜትር እዚ ታቤላ ድሕሪ ክንደይ ኪሎሜትር ሸታሕታሕ ዘብል ጽርግያ ከም ዘሎ እዩ ዘጠንቅቐና ይብለና ኣሎ ሰለስተ ምርጫታት ኣለና በቀጥታ ድሕሪ እዚ ታቤላ ለድሕሪ 1.5 ኪሎሜትር ድማ ድሕሪ ዝናብ ጥራይ እዛ ሕቶ ምዛ ቀዲምና ዝመለስናያ ትመሳሰል ኮይና እትፍሉይነታ ግን እዚኣ ካብዛ ቦታ እዚኣ ትሒዝካ 1.5 ኪሎሜትር ዝርጋሕ ሸታሕታሕ ዘብል ጽርግያ ስለ ዘሎ ተጠንቂቕካ ዘውር እዩ ዘመልክት ስለዚ መልስና በቀጥታ ድሕሪ እዚ ታቤላ ወይ ድማ ማለት እዩ ነዚ ታቤላ ምስ ትርኢ እንታይ ክትገብር ይግባእ ይብለና ኣሎ ሰለስተ ምርጫታት ኣለና ፍጥነትካ ክትቀንስ ይግባእ ለፍጥነትካ ክትውስኽ ይግባእ መሪሕ ማኪናኻ ኣጽኒዕካ ክትሕዝ ይግባእ እዚ ምልክት ብርቱዕ ንፋስ ከም ዘሎ እዩ ዝሕብረና ወይ ከዓ ዘጠንቅቐና ስለዚ ብርቱዕ ንፋስ ምዝህሉ እንታይ ክንገብር ይግባእ እንተዳይልና ፍጥነትና ክንቀንስ ይግባእ ስለዚ መልስና ፍጥነትካ ክትቀንስ ይግባእ እዩ ኣየናይ ምልክት እዩ እዚ ጽርግያ ሓደገኛ ምዃኑ ዘጠንቅቐና ሰለስተ ምርጫታት ኣለና ታቤላ A ለታቤላ B ድማ ታቤላ C ይብለና ኣሎ ኣብ ታቤላ A ከም ንዕዘቦ ጽርግያ ትራፊክ ከም ዘሎ ወይ ድማ ጻዕቂ ተሽከርከርቲ ከም ዘሎ ወይ ዘጠንቅቐና ድማ ሓደገኛ ጽርግያ ምዃኑ ይሕብረና C ድማ ሸታሕታሕ ዘብል ጽርግያ ምዃኑ ይዝነግረና ስለዚ መልስና ለታቤላ B እዚ ምልክት ዝናብ ኣብ ዝዘንበሉ እዋን ንክንጥንቀቕ ጥራይ ድዩ ዝሕብረና ይብለና ኣሎ መልስና ኣይፋልዩ ምክንያቱ እዚ ምልክት ኩሉ ግዜ ንክንጥንቀቕ ዳንበር ዝናብ ኣብ ዝዘንበሉ ተወሳኺ ጥንቃቐታት ክትገብር ይግባእ ሸታሕታሕ ዘብል ጽርግያ ስለ ዝኾነ እዚ ግን ዝናብ ኣብ ዝዘንበሉ ጥራይ ዘይኮነ ኩሉ ግዜ ሸታሕታሕ ዘብል ጽርግያ ስለ ዝኾነ ተጠንቂቕካ ዘውሪ ዝሕብር ታቤላ ማለት እዩ ስለዚ መልስና ኣይፋል ኣየናይ ታቤላ እዩ ኣብ ቅድሜና ሓደገኛ ቁልቁለት ከም ዘሎ ዘጠንቅቐና ይብለና ኣሎ ክልተ ታቤላታት ኣለዉ ሰለስተ ምርጫታት ድማ ኣለና ታቤላ A ለታቤላ B ድማ ታቤላ A ን B ወይ ድማ ክልቲኦም ኣለና ኣሎ ታቤላ A ከም ንሪኦ ዘለና 10 ሚታዊት ዓቐበት ከም ዘሎ እዩ ዝሕብረና ታቤላ B ድማ 10 ሚታዊት ቁልቁለት ከም ዘሎ ይሕብረና ማለት እዩ ኩሉ ግዜ ካብ ጸጋም ናብ የማን ንንብብ ኣብዚ ናይ ሕጊ ትራፊክ ድማ ካብ ጸጋም ተበጊስካ ናብ የማን እንዳኸድካ ኢኻ ተንብቦ ነቲ ሕጊ ማለት እዩ ስለዚ ካብ ጸጋም ናብ የማን ተዳን ታቤላ A ኣንቢብናዮ እንዳወሰኸ ዝኸይድ ዘሎ ስለዚ ዓቐበት 10 ሚታዊት ኣሎ ኣቢኻ 10 ሚታዊት እንዳጎደለ ዝኸይድ ቁልቁለት ኣሎ ማለት ስለዚ ተሕቶ ንቁልቁለት ትምልከት ስለ ዝኾነት መልስና ለታቤላ B ትርጉም ናይ ዝምልክት እንታይ እዩ አንጎሎ ምጥዋይ ኩልኩል ለተጠዊኻ ምምላስ ኩልኩል ጥዊዋይ መንገዲ ትርጉም ናይ ዝምልክት ተጠዊኻ ምምላስ ኩልኩል እዩ ወይ ድማ ከም ዘይፍቀድ እዩ ዝነግረና ስለዚ መልስና ለተጠዊኻ ምምላስ ኩልኩል ቁልቁለት ኣብ ትወርደሉ እዋን እንታይ ክትገብር ይግባእ ይብለና ኣሎ ሰለስተ ምርጫታት ኣለና ነዳዲ ወይ ከዓ ኣችላተር ትፍኑ ለማርሻ ተጉድል ወይ ትመልስ ድማ ፍሬኖ ትሕዝ ይብለና ኣሎ ኣብዚ ቁልቁለት ኣብ ንወርደሉ እዋን እንታይ ክንገብር ይግባእ ማርሻ ተጉድል ወይ ድማ ማርሻ ትመልስ ሞታ መኪናኻ ቀስ እንዳበለት ብከቢድ ማርሻ ክትወርድ ትጀምር ማለት እዩ ትዝበለጸ ኣማራጺ ማርሻ ምግዳል እዩ ኣብ ቁልቁለት ኣብ ትወርደሉ እዋን ማለት እዩ ስለዚ መልስና ለማርሻ ተጉድል ወይ ድማ ትመልስ ማለት እዩ ትርጉም ናይ ዝምልክት እንታይ እዩ ሰለስተ ምርጫታት ኣለና በኣንጻርካ ንእትመጽእ ማኪና ተጸጊዕካ ኣሕልፍ እንዳጸበበ ዝኸይድ ጽርግያ መውጻእ እምበር ምእታው ዘይፍቅድ ጽርግያ ይብለና ኣሎ እዛ መልስ ናይ ዝሕቶ ከምዛ ኣብ ስእሊ ትዕዘብዋ ዘለኹም በኣንጻርካ ንእትመጽእ መኪና ተጸጊዕካ ኣሕልፍ እዩ ትርጉሙ ስለዚ መልስና እዩ ኣብዚ ንጸጋም ክትወይ ይፍቀድ ድዩ ይብለና ኣሎ
መልስና እወ ይፍቀድ እዩ ምክንያቱ እዚ ኣብ ዝተተኺሉ ዘሎ ታቤላ ተጠዊኻ ምምላስ ኣይፍቀድ እንዳኣንበር ምጥዋይ ኣይፍቀድን ኣይኮነን ዝብለና ዘሎ ስለዚ ክንጥወ ይፍቀድ እዩ እዚ ታቤላ መጀመርታ ንየማን ከም እንጥወይ ድዩ ዘጠንቅቐና ይብለና ኣሎ መልስና ኣይፋልዩ ከምዛ ኣብ ስእሊ ንዕዘቦ ዘለና እዚ ጽርግያ መጀመርታ ናብ ጸጋም ድሓር ድማ ናብ የማን ከም ዝጥወይ ዘጠንቅቐና ዘሎ እምበር መጀመርታ ናብ የማን ከም ዝኾነ ይኮነን ስለዚ መልስና ኣይፋልዩ ትርጉም ናይ ዝምልክት እንታይ እዩ ሰለስተ ምርጫታት ኣለና ሀ ምጥዋይ ኣይፍቀድን ለ ተጠዊኻ ምምላስ ኣይፍቀድን ሐ ድማ በአንጻርካ ካብ እትመጽእ መኪና ተጠንቀቂ መልስና ይዛሕቶ ሐ በአንጻርካ ካብ እትመጽእ መኪና ተጠንቀቂ ኣብዚ ጽርግያ ፍጥነትካ ካብ 15 ኪሎ ሜትር ኣብ ሰዓት ንላዕሊ ክኸውን ይፍቀድ ይብለና ኣሎ መልስና ድማ ይፍቀድኒ ኣብዚ ታቤላ ከም ንዕዘቦ ዘለና እዚ ንኣትዎ ዘለና ቦታ ስድራ ቤታት ዝነብሩሉ ወይ ድማ ኣቆልዑ ብዝሒ ዝርከብሉ ገዛውቲ ስለዚ ኣብዚ እቲ ዝለዓለ ደረጃ ፍጥነትና 15 ኪሎ ሜትር ኣብ ሰዓት ክኸውን ይዝግባእ ካብውን ላዕሊ ክንዝውራ ይፍቀድኒ መልስና ድማ ኣይፍቀድኒ እዚ ምልክት ስድራ ቤታት ኣብ ዝነብሩሉ ቦታ ወይ ከባቢ ከም ዘለኻ ድዩ ዝሕብር ብለና ኣሎ መልስና ኣይኮነን እዚ ምልክት እዚ ዝለዓለ ደረጃ ፍጥነትካ 30 ኪሎ ሜትር ክኸውን ከም ዝኽእል ዝሕብረና ዘሎ ብክልቲኡ ሸነኽ ማለት እዩ ብየማንን ጸጋምን ስድራ ቤታት ኣብ ዝነብሩሉ ኣከባቢ ግን ዝለዓለ ደረጃ ፍጥነትና 15 ኪሎ ሜትር ኣብ ሰዓት ክኸውን ዘለዎ ስለዚ እዚ ምልክት ስድራ ቤታት ኣብ ዝነብሩሉ ኣከባቢ ከም ዘለኻ ዝሕብር ኣይኮነን ስለዚ መልስና ኣይፋል ኣብዚ ጽርግያ 30 ኪሎ ሜትር ኣብ ሰዓት ክዝውር ይፍቀድ ድዩ ይብለና ኣሎ መልስና ኣይፍቀድኒ ስለምንታይ ንዝብል ድማ እዚ ንኣትዎ ዘለና ቦታ ስድራ ቤታት ዝነብሩሉ ወይ ድማ ኣቆልዑት ዝርከብሉ ኣከባቢ ስለ ዝኾነ ኣብዚ ቦታ እዚ ዝለዓለ ደረጃ ፍጥነትና 15 ኪሎ ሜትር ኣብ ሰዓት ክኸውን ይግባእ ስለዚ መልስና ኣይፍቀድኒ እዚ ታቤላ እዚ ጽርግያ ዞን 30 ምዃኑ ድዩ ዝሕብረና ይብለና ኣሎ መልስና ኣይፋልዩ እዚ ምልክት ዝሕብረልና ኣብ ቅድሜና መነከይ ፍጥነት ወይ ድማ ብርኽ ዝበለ ሓባት ጽርግያ ስለ ዘሎ ደረጃ ፍጥነትና ኣብ ሰዓት 30 ኪሎ ሜትር ንክኸውን የማኽረና ኣሎ ወይ ድማ እዚ ናይ ኣድቫይስ ስፒድ እዩ ተባሂሉ ዝግለጽ ሰማያዊ ታቤላ ስለዚ ንክንጥንቀቕ ወይ ድማ 30 ኪሎ ሜትር ምስ ተኸይድ ንመኪናኻ ሓሳይ ኣይኮነን ይዝሕብረና ዘሎ እምበር እዚ ቦታ እዚ ናይ 30 ዞን ምዃኑ ኣይኮነን ዝሕብረና ስለዚ መልስና ኣይፋልዩ ኣየናይ ምልክት እዩ ኣብ ቅድሜና ጽርግያ ዝሰግሩን ዝጻወቱን ህፃናት ከም ዘለዉ ዝነገረና ይብለና ኣሎ ክልተ ታቤላታት ኣለዉ እዚ ቀዳማይ ታቤላ ስድራ ቤታት ዝነብሩሉ ወይ ድማ ኣቆልዑት ብብዝሒ ዝርከብሉ ኣከባቢ ምዃኑ ይዝሕብረና እዚ ካልኣይ ታቤላ ድማ ጽርግያ ዝሳገሩ ኣቆልዑ ከም ዘለዉ ይዘጠንቅቐና ስለዚ ሕቶና ኣየናይ ምልክት እዩ ኣብ ቅድሜና ጽርግያ ዝሳገሩን ዝጻወቱን ህፃናት ከም ዘለዉ ዝሕብረና እዩ ዝብል መልስና ድማ ክልቲኣቶም ታቤላታት ኣብ ቅድሜና ዝጻወቱን ጽርግያ ዝሳገሩን ኣቆልዑት ከም ዘለዉ ይሕብሩና እዮም ስለዚ መልስና ሐ ታቤላ ኤን ቢን እዩ እዚ ታቤላ ኣበየናይ ጽርግያ ከም ዘለኻ ይሕብር ብለና ኣሎ ከም ንዕዘቦ ዘለና እዚ ጽርግያ A10 እዩ ሽሙ ስለዚ ካብዞም ክልተ ምርጫታት ሀ ናይ 100 ሃይዌይ ከም ዘለና ይሕብረና ኣሎ ለ ድማ ሃይዌይ መልስና ለ ሃይዌይ እዩ A10 ዝስሙ ሃይዌይ ከም ዘለና ይዝሕብረና ጽርግያ ስለዚ መልስና ለ እዩ እዚ ታቤላ እንታይ ይሕብረና ይብለና ኣሎ እዚ ታቤላ እዚ ናይ ናሽናል ዌይ ወይ ከዓ ናይ ሃገራዊ ጽርግያ ምዃኑ ይዝሕብረና ስለዚ መልስና ሀ ሃገራዊ መንገዲ ወይ ድማ ጽርግያ ምዃኑ ይሕብረና ኢንተርናሽናል ዘይኮነ ናሽናል ዌይ ማለት እዩ እዚ መስመር ካብዚ ሃይዌይ መውጽእ ድዩ ይብለና ኣሎ መልስና እወ እዩ እዚ መስመር ካብዚ ሃይዌይ መውጽእ ምዃኑ ብኸመይ ንፈልጥ ክንብል ሕንኩና ድማ ኣብዛ ላዕሊ ከም ንዕዘባ ዘለና ካብቲ ሃይዌይ ተፈንጭላ ትወጽእ ምልክት ወይ ድማ ኣረዋላ እዚኣ መውጽኢት መስመር 7 ይሽማ ናብዚኣ ተጻሒፈን ዘለዋ ኣስማት ናይ ዓዲ ክትከይድ ድሕንዳ ኮንካ በዛን ኤን 470 ወይ ድማ ናሽናል ወይ ድማ ሃገራዊ ጽርግያ 470 ተጠቂምካ ካብዚ ሃይዌይ ትወጽእ ማለት እዩ ናብዛን ዓዲ ንምኻድ ስለዚ ሕቶና መውጽእ መስመር ድዩ ስለ ዝኾነ እወ መውጽእ መስመር እዩ እዚ መስመር ካብ ሃይዌይ መውጽእ ድዩ ይብለና ኣሎ መኪናና ዛ ጻዕዳ ኣብ ጸጋማይ መስመር ዘላ እያ እዚ መውጽእ መስመር ኣይኮነ መውጽእ መስመር እዛ ቀያሕ መኪና ዘላቶ ወይ ድማ የማናይ መስመር እዩ እዚ ሒዝናያ ዘለና ግን ናብ ኣይንተሆፈን ዝበሃል ዓዲ ዝኸይድ መስመር እዩ ስለዚ ሒዝናያ ዘለና መስመር መውጽእ መስመር ኣይኮነን ትርጉም ናይዞም ኣብዚ ታቤላ ዘለዉ ቁጽርታት እንታይ እዩ ትርጉም ናይዞም ቁጽርታት እቲ መስመር ቁጽሪ ክንደይ ምዃኑ እዮም ዝሕብሩና ስለዚ መልስና ሀ ቁጽሪ መስመር እዩ